سلام كبرات تخاتلتي داسني اكسترا نحجي ابستدالو زيناتات امونغو اسرائيل حماسن تولعي زلو كينات بزملكت زلو حدش معبالتاتن قدام منستر ايثيوبيا ابي احمد نبحجي نزرغح دوكومنتاري ابز تزرغح ملالي حصير فيديو بزعبا قيح بحري هيبو زلو مغلصن كالن زتقال كخونيو ابزا channel دمان وتر تخاتلتن مخان سبسكرايب كتغبرون نتاناي دول ملكت كتوقون بخبر يعدمكم بقدم أمونغو حماسن إسرائيلن كوينات كابز جمرات حيزو بتي إسرائيل كم قبر ملسي أبقازا تكايدا زلات دبداب نفرتي هيوتم نيسانو نبرت قازا قصري شحن ميتن كم زبط حتى قاليتو اتي بنفرتي زقبر زلا دبداب دما يقصل بمهلاو قصري نايزموتن زقصولن فلسطيماويان بقولطف كوسخ تخولتات كم زلا يزقلاص بمسرت بمنسترت عنا فلسطيم لوم ربع وصي زلا حبريتا قصري نايتم هيوتم سانو زيغاتات شحن ميتن كم زبط حن لعلي حموشت شحن ميتن سبا دما مقصلت اقاطيمو كم زلي تغليصو مسرت المينستري بتمت قعته كابستاسيو 300 دق انستيان هصاناتن ينيلو اتي اب لعلق ازاز كاي زلنا ينفرت متقعتي نحمشاي تخاتتال معلتي يقصلو لابزلو اوان دما حماسون روكيتات ناب اسرائيل متكواس قصيلو بزحات نبرت وش متقازا خا كابت زكاي زلو متقعتن مهدام اب استفراليه هوسبيتالاتن ابيات تمرتن يعقبلو اسرائيل بقدام بحماس اب لعلي احمد قعته دحر مفصامو كم قبر ملسي نقازا ناملو كباباخه اتواز وسنت كوينا بسنك زغاطم حصرت نزال أبقازا اتنكم من جوا حيل إلكتريك نايتا ختمة تقليلو كم استعاص وتقليصو إسرائيل كتت عزيزة أستا 300 شح زبط حكاب عقور سراويتا نابتي مسقازا بزداو كوابيتات زلو جنبارات دحر مسدادا كلهم بوليتيكاوين حيلتات تسماميعهم حدا بنيامين نتنياهو زمرحو نايكونات منغست كقومن كلهم بوليتيكاوين حيلتات دما ابسمع كبصحن كقرب دحر صنحص اوعيتات نسلف ليكود زمرح قدام منستر بنيامين نتنياهون مرحي تقاوم سلف زخونه بيني غانتزن نزي زلو كينات نمرح زخولم حدش حدنتاو منغستي نمقام تسماميعم አለው እዞም ክልተ ፍሉጣት ፖለቲከኛታት ኣብዚ ስምዕ ዝበጽሑ ሓማስ ኣብ ልዕሊ እስራኤል መጥቃዕቲ ድሕሪ ዝፈጽመሉ መዓልቲ ኣብ 50 መዓልቲ እዩ ነዚ ስምዕ ስዒቡ ድማ ቀዳማይ ሚኒስተር ነታንያሁ መራሒ ተቃዋሚ ሰልፊ ቤኒ ጋንተዝን ሚኒስተር ምክልኻለት ሃገርን ካቢነ ኩናት ክመስርቱ ምዃኖም ተፈሊጡ መሰረት እቲ ስምዕ እቲ ኩናት ኣብ ዝካየደሉ እዋን ብጀካ ምስቲ ኩናት ዝተኣሳሰሩ ጉዳያት ዝኾነ ሕጊ ወይ መንግስታዊ እማመ ንውሳነ ኣይክቐርብን እዩ ዝብል እቲ ዝመስረት ዘሎ ናይ ካቢነ ኩናት ድማ ዕድመ ስልጣኖ بغتتا مست اتو كينات زوزدو غيزيا كخون مخانو انتقاليصو مسرت وصي زلو مغلص دما اتو كينات زمرح كابينه منسترات قدام منستر مكلخالن مرحي تقاوم سلفن ابالاتو خوينم كقوميو بجاكاتهم ثلاثه سبا سلطان كلتا لعلو سبا سلطان زتقالل كوينو ازيهم كاكم تعذبت نايتي ناي وق كابينه منسترات كوينم كغلغلو بخال وغن دما حماس اسرائيل كتقعن كله اب اسرائيل صنح 20 كلتن امريكاويان هيوتم سينم كم زلو منستر وصاي غدايات امريكا افليتو منستر غدايات وصاي امريكا ابتاوصي وزلو مغلصي بسنك ناي حماس متقعتي اب اسرائيل هيوتم ناي سانو قصري 22 بصيحو አለ በመባል ካብተ ተማለ ተገሊጽ ዝነበረ 14 ዝበጽሕ ቁጽሪ ህይወቶም ሰአና አሜሪካውያን ሎሚ በሾመንታይ ወሲኹ ዘላ በኻል መዳይ ድማ እስራኤል ነታ መስቃዛ መዳውብተ ዝኾነ መሬት ዘለዋ ግብጺ ናብ ቃዛ ክትልኮ እትፍትን ዝኾነ ይኹን ናይ ሰብኣዊ ረድኤት ቃፍ ላይ ከተጥቅዖ ምዃና አጠንቂቃ ሰበስልጣን ግብጺ በዛዕባ ዚ በእስራኤል ተዋሂቡ ዘሎ መጠንቀቅታ ከሳብ ሕጂ ግብረ መልስ ዘይሃቡ ኮይኖም ኣብዚ ሓለፈ መዓልታት ገና በመሳገረ ረፋሕ ተባሂሉ ዝፍለጥ ምስ ግብጺ ዘራኸባ ዶባት ሰብኣዊ ሓገዛት ክትእቱ ኣብ ዝፈተነትሉ እዋን መጥቃዕቲ ድሕሪ ምግጣሞ ገና እቲ ቃፍ ላይ ንድሕሪት ከም ዝተመልሰ ይዘገላጽ እስራኤል ኣብ ቃዛ መጠነ ሰፊሕ ናይ ነፈርቲ መጥቃዕታ ብተካይደሎ ዘላ እዋን ወሃብ ቃል ሰራዊት እስራኤል ሪቻርድ ሄክት نبرت وش متقازا هيوتم كدحنو ناب ግብጽ خسغرو كمكري تسمعو እዚ ኾነ ምር ግብጽ ምስተሕጂ ዘሎ መዕባለታት ብዝመልከት ኣውጽያታ ኣብ ዘላ መግለጺ ነቲ መስቃዛ ዘዳውባ መሳገረ ረፋሕ ተኸፊቱ ከቀጽል ትምኒታ ምዃኑ ገሊጻ ሚኒስተር ጉዳያት ወጻኢ ግብጽ ሳምሕ ሹክሪ ምሲጠላው መዘኑ አንቶኒ ታጃኒ ኣብ ግብጽ ኣብ ዝሃቦ ሓበራዊ ጋዜጣዊ መግለጺ ፍልስጤማውያን ኣሕዋትና ኣብ መንጎ ዝካየድ ዘሎ ደብዳቤ እስራኤል ብሰንኪ ሕጽረት መሰረታዊ ኣገልግሎታት ዘይተኣደነ ጸገማት ይጻወሩ ኣለው ድሕሪ ምባል መሳገረ ረፋሕ ተኸፊቱ نقصل دلتم مخاني غليصو نسب توسخي ግብጽ ምስ እስራኤል حماسن አህጉራውያን መሻርክታን ነተقلولاو نمقوصارن ኣብ ቃዛ ኣብ ልዕሊ ሲቪላውያን ዝወርድ ዘሎ ሰብኣዊ ጽልኡን ንምቅላል ረክባት ተገብር ከም ዘላ ያገሊጻ ሕብረት መንግስታት ኣሜሪካ በወገና ምስ ግብጽን እስራኤልን ብዛዕባ ኣብ ቃዛ ዘለዎ ኣሜሪካውያንን ካልኦት ሲቪላውያንን ዝወጽሉ መንገድን ምንዳይ ንጥፍ ዘተተካይድ ምህላዋ ተገሊጹ ይኹን እምበር ሓደ ላዕለዋይ በዓል ስልጣን ኣሜሪካ ንሲኤንኤን ኣብ ዝሃቦ ሓበሬታ ግብጽ ነቲ ምስ ቃዛ ዘለዋ
ሃገር ረፋሕ ተባሂሉ ዝፍለጥ መራኸቢ እንትርፎ ከም ሰብኣዊ ሓገዝ መሰጋገሪ መግብን ካልእ ሕክምናዊ ቀረባትን ዝኣትወሉ ንኻልእ ነገር ክትጥቀመሉ ድሌት ከም ዘይብላ ይገሊጹ ብጀካ ዝውን ግብጺ ነቲ መሳገሪ ናብኣ ንዝሃድሙ ሲቪላውያን ክትቅበለሉ ክትከፍተውን ድሌት ከም ዘይብላ ይገሊጹ ኣሜሪካ ኣብ ቃዛ ዝርከቡ ዜግነት ኣሜሪካ ዘለዎም ፍልስጤማውያን ካብቲ ወሽመጥ ንምውፅኦምን ናብ ኣሜሪካ ንምምፅኦምን ጻዕርታት ተካይድ ከም ዘላ ሚኒስትሪ ወጻኢ ጉዳያት ሓቢሩ እዩ ካብዚ ብወገን ቃዛ ዘሎ ኩናት ወጻኢ ብወገን ሊባኖስ ውን ከይጓሃር ተሰጊኡ ዘሎ ሓድሽ ምልክታት ዘርአየ መለዋወጢ ተኹሲ ተፈጺሙ ምህላው ተገሊጹ ድሕርቲ ብቀዳም ብሓማስ ኣብ ልዕሊ እስራኤል ዝተፈጸመ መጥቃዕቲ ገለ ዕጡቃት ሕዝብላህ ናብ እስራኤል ሰሊኾም ብምእታው ተኹሲ ከም ዝኸፈቱን ከም ግብረ መልሲ እስራኤል ንሰለስተ ኣባላት ሕዝብላህ ዝቐተለ መጥቃዕቲ ፈጺመ ምንባራ ተገሊጹ ዝነበረ ኮይኑ ሕጂ ድማ ከም ግብረ መልሲ ናይትን ኣባላቱ ዝቐተለ መጥቃዕቲ እስራኤል ሕዝብላህ ኣብቲ ምስ እስራኤል ዘዳውበ ከባቢታት ናብ ሓደ ናይ ሰራዊት እስራኤል ማዓስከር ጸረ ነፈርቲ ተመራሒ ሚሳይል ደርብዮ ነቲ ሎሚ ረቡዕ ተፈጺሙ ዘሎ መጥቃዕቲ ድማ ሰራዊት እስራኤል ናይ ድሮን መጥቃዕቲ ብምግባር ግብረ መልሲ ከም ዝሃበሉ ኣፍሊጡ ዘሎ ኣብቲ ኣብ ሰሜናዊ ደቡባት እስራኤል ኣብ ልዕሊ ማዓስከር ሰራዊት እስራኤል ብጸረ ታንክ ዝኾነ ሚሳይል ዝተፈጸመ መጥቃዕቲ ሕዝብላህ ሓላፍነት ወሲድሉ ዘሎ ኮይኑ እቲ መጥቃዕቲ ድማ መልሲ ናይቲ ኣቐዲሙ ብእስራኤል ዝተፈጸመ ኣባላቱ ዝቐተለ መጥቃዕቲ ምዃኑ ይገሊጹ እቲ ሕዝብላህ ዝፈጸመ መጥቃዕቲ ኣብ ልዕሊ ሰራዊት እስራኤል ዘውረዶ ክሳራ ብዕሊ እኳ እንተዘይተገለጸ ሕዝብላህ ግና ከቢድ ክሳራ ኣውሪደ ክብል እዩ ኣብ መግለጺ ጠቒሱ ሕብረት መንግስታት ኣሜሪካን ምዕራባውያን መሓዙታን ግና ናብ ሕዝብላህ ኣብ ሰደዶ መልእኽቲ ኣብቲ ኣብ እስራኤል ዘሎ ጎንፂ ምትእታው ከይገብር ደጊመን ኣጠንቂቐን ኣለዋ ሓደ ላዕለዋይ በዓል ስልጣን ኣሜሪካ ንሲኤንኤን ኣብ ዝሃቦ ሓበሬታ ሕዝብላህ ነቲ ውግእ ክጽምበሮ ዝብል እምነት ከም ዘይብሎም እቲ ዝህብዎ ዘለዉ መጠንቀቕታታት ከዓ ኣሜሪካ እቲ ውግእ ክጋፋሕ ድሌት ከም ዘይብላ ዘመልክት እዩ ብምባል ገሊጹ ከም ዝፍለጥ ኣሜሪካ ንእስራኤል ዘለዋ ደገፍ ዘይንቕንቕ ዝብል መግለፂ ኣውፅያ ዝነበረት ኮይና ሕጂ ከዓ ሰራዊት እስራኤል ኣውፅዩ ኣብ ዘሎ መግለፂ ኣቐዲሙ ኣሜሪካ ዝለኣኸቶ ናይ ሓገዝ ኣጽዋራት ኣብ ማዕስከር ሓይሊ ኣየር እስራኤል ዝኾነ ናቪቲም ኣትዩ ከም ዘሎ ሓቢሩ ሚኒስተር ጉዳያት ወጻኢ እስራኤል ኤሊ ኮሄን ነቲ ኣሜሪካ ትገብሮ ዘላ ሓገዛት ንምስጋን ስእሊ ፕሬዝደንት ኣሜሪካ ጆ ባይደን ዘለዎ ይቐኒልና ክቡር ፕሬዝደንት ዝብል ጽሑፍ ዝርከቦ ፖስተር ብምልጣፍ ይቐኒልና ክቡር ፕሬዝደንት ክብል እዩ ጽሑፍ ዘርጊሑ ዘሎ ኣብ ኢትዮጵያ ብመንግስታዊ ማዕከን ዜና ፋና ኣብ ቀረብ እዋን ንዝርጋሕ ዶኩሜንታሪ ተባሂሉ ካብ ንጣብ ማይ ናብ ማይ ባሕሪ ብዝብል ኣርእስቲ ዝተዘርግሐ መላለዪ ሓፂር ቪድዮ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንጉዳይ ቀይሕ ባሕሪ እዚ ናይ ህላወ ጉዳይ ክብል ተዛሪቡሎ ንሱ ኣብቲ ተዘርጊሑ ዘሎ ንዝመጽእ ዶኩሜንታሪ መላለዪ ዝኾነ ሓፂር ቪድዮ ቃል ብቃሉ ከምዚ ዝብል ናይ ቀይሕ ባሕሪ ጉዳይ ብደረጃ ፓርላማ ሓሳብ ከተለዋወጠሉ ነውሪ ኢና እንሓስቦ ቀይሕ ባሕርን ኣባይን ንኢትዮጵያ ከማዕበሉ ወይ ውጥቀታ ከምጽእ ዝኽእሉ ክልተ ወሰንቲ ባእታታት እዮም ብዛዕባ ጉዳይ ቀይሕ ባሕሪ ብዕቱብ ክንዘራረብ ኣለና ሓንቲ ጽሩይ ስተማይ ንኢትዮጵያ እትህብ ሃገር የላን ኩለን ተቐበልቲ እንድሕር ምባል ኣብቲ ሓፂር ቪድዮ እዚ ጉዳይ ናይ ህላወ ጉዳይ ክብል እዩ ዝስማዕ ከም ዝከር ኣብ ዝሓለፈ ቀረባ እዋን እውን ኣብ ኢትዮጵያ ኣዲስ ኣበባ ብዛዕባ ቀይሕ ባሕሪ ዝዘተየ ዋዕላ ተኻይዱ ነይሩ እዩ ብጀካ ዝውን ኣምባሳደር ኢትዮጵያ ኣብ ቤልጅየም ሉክሰምበርግን ትካላት ሕብረት ኤውሮጳን ጉሩም ኣባይ ኢትዮጵያ ኣብ ቀይሕ ባሕሪ ኣፍ ደገ ክትውንን ናይ ህላወ ሕቶ ምዃኑ ምስ ሓንቲ ብቋንቋ እንግሊዝኛ ትሕተም ብመንግስቲ ኢትዮጵያ ትውነን ጋዜጣ ዘ ሄራልድ ገይርዋ ኣብ ዝነበረ ቃለ ምሕተት ተዛሪቡ ነይሩ እዩ እቲ ኣምባሳደር ኣብቲ ናይ ሽዑ መግለጺኡ ሓያላን ሃገራት ዓለምና ኢትዮጵያ ኣፍ ደገ ባሕሪ ክትውንን መሰል ከም ዘለዋ የኣምናየን ክብል እንከሎ እቲ ዝስዕብ ነጥቢ ብኸመይ ኣገባብ ንጎረባብቲ ሃገራት ተኣምኒ ክብል እዩ ኣገንዚቡ ነይሩ نحجز تدالو الزيناتات ازينيرو بكالك ساب نرغب سلام نعخم